بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ከመይ ኣለኹም እንዳበልና ናብቲ ሰሙናዊ መደብና ኣብ ትሕቲ ሩቅያ ሸርዕያ ዝብል መደባት ሒዝናልኩም ቀሪብና ኣለና። ናይ ሎማዓንቲ መደብና እውን ከምኡ ምሳና ኣቡ ሓኒፋ ኣሎ። ሸኽ ኣቡ ሓኒፋ፣ السلام عليكم ورحمة الله وبركاته. وعليكم السلام ورحمة الله تعالى وبركاته. ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታ የቕርበሎም። الله يسلمك، بارك الله فيك. እንኳዕ ደሓን መጻእኻ ብለካ፣ ሸኽ ኣቡ ሓኒፋ። ከምኡ እውን ንኩላትኩም ኣብዚ ትከታተሉ ዘለኹም እንኳዕ ደሓን መጻእኹም እንዳበልና ናብቲ ፕሮግራምና ክንጅምር። ኣቡ ሓኒፋ፣ ምናልባት ዝመጽእ ዘሎ ግዜታት ኣብቲ ናይ ስሕር፣ ዓይኒ፣ ሓሰድ ገለ ዝብል ጉዳያት ክንኣቱ ኢና ብትንተና ንክንሪኦ ማለት እዩ። ዝሓለፈ ግዜ እውን ብዛዕባ ናይ ማሶንያ ተዛሪብና፣ ምናልባት እቲ ጉዳይ ናይ መጨረሻ ጌርናሉ ክኸውን ተስፋ ገብር። ገለ ተረፍ ተለካ ግን ናይ ሎማዓንቲ ፍርቃ ርኢና፣ ምናልባት ናብቲ ካልእ ክንሰግር ንኽእል ኢና። እንድሕር ዘይብልካ ማለት እዩ፣ ኣብተን ናይ ዝሓለፈ ግዜ ተዛረብናዮ። ግን ሎሚ እንታይ እዩ፣ ምናልባት ምስቲ ሓደ ሓደ ሕቶታት ናይ ሰብ ኣብ ሩቅያ ሸርዕያ ወይ ከዓ ኣብቲ ናይ ስሕርን ዓይንን ሓሰድ ገለ ዝበሃል ጉዳይ ሕቶታት ኣለዎም ሰባት ሞ ብኡታት ክንጅምር ይበልጽ መስለኒ። ምናልባት ሓፈሻዊ ክንገብሮ ሎሚ መእተዊ ክኾነና፣ ንዝመጽእ ዘሎ ግን ደቂቕ ዝኾነ ወይ ከዓ ብዓሚቕ ዝኾነ ነቲ ጉዳያት ክንሪኦ ክንፈትን ኢና። ከምኡ እውን ክቡራት ተኸታተልቲ፣ ዝኾነ ዓይነት ሕቶ ዘለኩም ዝመጽእ ዘሎ መደብና ኣብዚ ሰዓት እዚ ማለት እዩ፣ እንሻኣላህ ሕቶታትኩም ክተቕርቡልና ወይ ከዓ ብጽሑፍ ክትሰዱልና ኣቐዲምኩም ናብዚ ሕቶ እዚ ናብ ኣቡ ሓኒፋ እውን ንሕና ነቕርቦ። እንሻኣላህ ንስኻትኩም እውን ብመደብና ብፌስቡክ ይኹን ወይ ከዓ ዩቲዩብ ወይ ቀጥታ ብሳተላይት ክትከታተልዎ ምእንታን። ኣቡ ሓኒፋ፣ ምናልባት ኣብቲ ትንተና ሎሚ ኣይንኣቱን፣ ኣብቲ ናይ ስሕር ዓይኒ እንታይ ማለት እዩ ገለ ዝብል ግን እንታይ ዝብል ሕቶታት ኣሎ። ገለ ገለ ሰባት ምናልባት ሓደ ሓደ ኣቑልዑት ኣለዉ፣ ኣብ ክድቅሱ ከለዉ፣ ማለት ኣስናኖም እንዳሓርጨጩ ወይ ከዓ እንዳጋጨው ኣስናኖም ድምፂ ይስማዕ ለይቲ ክድቅሱ ከለዉ። ገሊኦም ከዓኒ ምናልባት ድቃስ ዘይወስዶም ማለት ይትስእ፣ ይቕንዘው፣ ከምዚ ዝቕንዘው ዘሎ ሰብ ይኸውን። ከምዚታት ኣብ ኣቑልዑት የጋጥም እዩ እሞ እዚ ስኒ እንታይ እዩ ኢሎም ዝሓተቱ ሰባት ኣለዉ እሞ ምናልባት ካብዚ ክንጅምር እንሻኣላህ። بارك الله فيك، تفضل. الحمد لله والصلاة والسلام على رسول الله وعلى آله وصحبه ومن والاه. እቲ መደብ ናይዛ ፕሮግራም እዚኣ ብዛዕባ ናይ ዓይንን ናይ ስሕርን፣ ከምኡ ድማ ምስኡ ተተሓሓዘ ዝኾነ ነገራት ስለ ዝኾነ፣ ምስዚ ዝተናኽፍ፣ እንሻኣላህ ተዓላ ኩሉ ግዜ እቲ ኣዋዳድቓ ናይቲ ዘረባና ገለመታ ክኸውን ኣለዎ ማለት እዩ። ማለት ሲ፣ ሓደ ሰብ ይብለካ ወይ እዚ ኖርማል ዶ ኣይከውንን፣ ወይ ብኻልእ ነገራት ዶ ከምዚኢታት ኣይረኣይን እዩ። እዚኢታት ብደንቢ ናይ ግድን ኣይኮነን። መብዛሕትኡ እቲ ምልክታትን እቲ ዓላማታት ንሪኦ ኣብ ከምዚኢታት ጉዳያት ናይ ግድን ኣይኮነን ምስ ዓይንን ምስ ስሕርን ምስ ጅን ገለ ተተሓሓዘ ነገራት ናይ ግድን ኣይኮነን። لأنه ንሓንሳብ ሓደ ሓደ ዓይነት ናይ ሕማማት ኣሎ። ልክዕ ከምቲ ምልክታት ኣብ ናይ ስሕሪ ዘለዎም፣ ዓይኒ ዘለዎም ምልክታት ዘርእዩ ሰባት። እዚኣ ኩላትና ንሰማማዓላ ማለት እዩ። ካብቲ ናይ መጀመርታ ዝጀመርናዮ ከምዚ እንዳበልና ኢና ንኸይድ። ንሕና ዝዛረበና እዚ ሓደ ሓደ ዓይነት ናይ ምልክታት ዝረኣይሲ ብዓይኒ ብስሕሪ ተበገሰ ዶኾን ኸውን ንብል። እወ ክኸውን ይኽእል እዩ። እቲ ስንኻ ሓጨጭ ምባል ኣብ ድቃስ፣ ሓደ ሰብ ሃተፍተፍ ምባል ያኒ ድቃሱ እንከሎ፣ ዘረባ ተሲኡ ምኻድ ካብ ኣሎ፣ ከምኡ ድማ ምእዋይ፣ ከምኡ ድማ ዝሳቐይ ዘለዉ ወይ ድማ ከም ዝሳቐይ ዘሎ ኣብ ሕልሙ ገለ ዘርኢ ምልክታት እሞ እዚ ድማ ተደጋገመ እንድሕር ኮይኑ ሲ እዚ ካብ ዓይኒ ወይ ድማ ካብ ስሕሪ ወይ ድማ እቶም ያኒ ኣጋንንቲ ገለ ንዑ ለኺፎሞ ወይ ድማ ተናኺፎሞ ክኸውን ይኽእል እዩ። እዚ ኢታት እታ ካልኣይቲ ነጥቢ ዘላ ፈውሱ ኣብ ቁርኣን ይኸውን ማለት እዩ። በዚኣ ኮይና ወላ በቲኣ ኮይና ኩሉ ግዜ ምቕራእ ነቲ ተጸሊእዎ ዘሎ ወይ ድማ ጥዕና ስኢኑ ዘሎ ወይ ድማ ከምዚ ዝኣመሰለ ዓይነት ናይ ምልክታት ኣብ ድቃሱ ዘርኢ ቁርኣን ፈውሱ እዩ። እቲ ቁርኣን ምቕራእ ንባዕሉ ተዘይጠቒሙካ ከምዘይጎድኣካ ስለ ያኒ ንፈልጥ፣ ኩሉ ግዜ ሓደ ነገር ዘተሓሳስበና ነገራት ወይ ድማ ዘሻቕለና ነገር ገለ እንድሕር ርኢና ኣብ ጠባያት ይኹን ወይ ድማ ኣብ ጥዕና ናይ ወዲ ሰብ እንሻ ኣላህ እታ ቀዳመይቲ ወታ ዝዓበየት እታ ኣገዳሲ ዝኾነት ፈውሲ ረብል ዓለሚን ወተዓላ ዝሃበና ቁርኣን እዩ። ለኣኑ እቲ ኣፋውስ ኩሉ ረብል ዓለሚን እንተ ደኣ ኮይኑ ከም ዝጠቅም ዝገብሮ፣ እቲ ኣፋውስ ብድልየቱ እዩ ዝሰርሕ እምበረይ ብዘይ ድልየት ናይ ረብል ዓለሚን ስብሓነ ወተዓላ ማንም ፈውሲ ጠቕሞ ንወዲ ሰብ ከም ዘየለ ንሕና ስለ ንኣምን፣ ወረቢ ባዕሉ ዓዘ ወጀል ክብለና እንከሎ እቲ ዘረባይ እቲ ቃለይ ወይ ድማ እቲ ቃላት ናተይ እቲ ቁርኣን ሲ እዚ ሽፋእ እዩ፣ እዚ ፈውሲ እዩ ክብለካ እንከሎ ከም እስላማይ መጠን ድሕር ኣይትብልን ኢኻ፣ ወላ ኣይክህከየካን እዩ ንስኻስ ብቁርኣን ንኽትጅምር እንሻ ኣላህ ተዓላ። እዚኣ ተድክም ነገር ኣይኮነትን። እንሻ ኣላህ ተዓላ ከምዚታት ዝብሉ ኣሕዋትን ኣሓትን ንብሎም። ጠይብ፣ ኣብ ገዛ ባዕልኻ ይኹን ወላ ቀረባ ዘለካ ቁርኣን ዝቐርእ ጽቡቕ ገይሩ እንሻ ኣላህ ተዓላ እታ ሩቕያ ይገብረልካ። እዚኢታት እውን እንሻ ኣላህ ተዓላ ብቁድረ ናይ ረብል ዓለሚን ስብሓነ ወተዓላ ዝኸይድ ነገራት እዩ። ባረከላሁ ፊክ ኣቡ ሓኒፋ። ገሊኦም እውን ኣለዉ፣ ምናልባት ኣብ ቆልዑ ጥራሕ እውን ኣይኮኑን፣ ኣብ ዓበይቲ እውን ይረኣዩ። ገሊኡ ሰብ ደቂሱ እንከሎ ይትስእ፣ ካብቲ ድቃሱ እውን ኣይበራበርን፣ ተሲኡ ስቕ ኢሉ ኸይድ ማለት እዩ። ወላ ንሓማም ንሽቓቕ ኢሉ እንተኸደ ናብ ካልእ ቦታ ኸይድ። ኣብ ድቃስ እዩ ዘሎ። ከምዚ ሰባት ኣለዉ ደቂሶም ከለዉ ዝኸዱ። እዚ ካብ ምንታይ እዩ እዚ ይብሉ ኣለዉ? መብዛሕትኡ ጠብዓን ሕጂ እዚኣ ቁርፅ ኣቢልና ንኩሉ ይኮና ንብል ዘለና፣ ግን መብዛሕትኡ ናይ ከምዚኢታት ዝኣመሰለ ጠባይ ዝያዳ ድማ ኣብ ቁልዕነቱ ዘይነበረ ሙምክን ኣሎ እኮ። ገሊኦም ካብ ግዜ ቁልዕነቶም ከምዚኢታት ዝሕዞም ሰባት ገለመታት ኣለዉ። እዚ ካብ ቆልዓ እንከሎ እዩ ዘይገድፎ እዚ። ጠይብ፣ ብዝወሓደ ሲ ሓንሳብ ኣብ ሰሙን ተሲኡ ካብ ዓራቱ ክኸይድ ገለመታት ይበሃል ወሎ። ሕጂ እዚ ሙምክን ናይ ብካልእ ነገራት ክኸውን ይኽእል እዩ። ግን ሓደ ሰብ ከምዚኢታት ዝኣመሰለ ኣመል ዘይነበሮ ሓድሽ ኣመል ወይ ድማ ሓድሽ ልምዲ ተሲኡ ካብ ዓራቱ ናበይ እዩ ዝኸይድ ዘሎ፣ ናበይ ዘብል ዘሎ፣ ደቂሱ ኣሎ ካብ ዓራቱ ተሲኡ ኮለል ክብል ኣብ ገዛ ገለ፣ እዚ መብዛሕቱ ምስዚኢታት ዝተተሓሓዘ ነገራት እዩ። ወብተመክሮና ዝረኣናዮ ቁርኣን ምስ ተቐርኣሎም እቶም ሰባት እዚኢታት ኩሉ የብል ማለት እዩ። ያኒ ይገድፎም። እዚ ጠብዓን ኣየነይተን እያ ዓይኒ ዶ ኾን ኸውን ገለ፣ ላ፣ ላ፣ እዚ ካብቲ ምልክታት ናይ ዓይኒ ኣይኮነን ብፍፁም። እዚ ምልክት ናይ ሸይጣን እንድሕር ኣቢልዎ ማለት እዩ፣ ለኺፍዎ ንሰብ እዚ። ወይ ድማኒ እንተ ደኣ ያኒ ምስቶም ኣጋንንቲ ገለመታት ዘለዎ ሰብ እንድሕር ኮይኑ፣ ንሳቶም በቃ ለይቲ ለይቲ ከምዚ ገይሮም የሳቕዩ ነዚ ሰብ እዚ። እንታይ ይብል ኣሎ ሓደ ሓውና፣ ምናልባት ካብዛ ሕጂ ዝጠቐስካያ ደረጃ ትመሳሰል እያ። ስሕርን ዓይንን ወይ ሓሰድ እዩ ኢልና ንሓደ ሕሙም ክንፈልየሉ ዘኽእልሲ እንታይ እንታይ ዓይነት ምልክታት ምስ ዘርኢ እዩ? ከምዚ ምልክት እንተርእዩ እዚ ሓሰድ እዩ ወይ ከዓ እዚ ከምዚ እዩ ክንብሎ ንኽእልሲ እንታይ እንታይ እዩ እቲ ምልክታት ናይዚ ሰለስተ ነገር እዚ ይብል ኣሎ። ሕራይ። ዝከረኩም እንድሕር ኮይኑ እቲ ናይ ፈለማ ማለት እዩ። እቶም ካብ ፈለማ ገለ ዝከታተሉና ዝነበሩ ኣሕዋት ኢልና ቁርፅ ኣቢልካ እዚኣ ዓይኒ እያ ወይ ስሕሪ እያ ክተብለካ ትኽእል። ጠይብ፣ እዘን ያኒ ሰለስተ ወይ ዘመን ኣርባዕተ ነገራት እዚኣተን እንድሕር ደኣ ንስኻ ኣቢልካ ኣማሊእካ ማለት እዩ። ቀዳመይቲ እቲ ምልክታት ዘርእዮ ዘሎ ሰብ እዚ፣ ጠይብ፣ ኩላተን ኣኻኺብካ፣ ጠይብ፣ ገሊኦም ኣለዉ ድቃስ ዝስእኑ፣ ገሊኦም ኣለዉ ድቃስ ዝብርትዖም፣ ንሱ ክሰርሕ ኣይክእል፣ ወላ እንታይ ዝበልካ ኣይክእል፣ ገለ ኣብታ እዋን ብድድ ኢሉ ንስርሑ ዝወፍረላ ገለመታት ድቃስ ዝስዕሮ፣ ጠይብ፣ ርኣዩ ኣንጻር ማለት እዩ እዚ። ያ ድቃስ ዝስዕሮም ካብ መጠን ንላዕሊ ወይ ድማ ድቃስ ዝስእኑ። ካልኣይቲ ድማኒ ያኒ ጽቡቕ ህላውነት ነይርዎ ምስ ስድራ ቤቱ፣ ትርክቡ ገለመታት። ጠይብ፣ ብሓንሳብ ብዘይ ሓደ ያኒ ምኽንያት ሰብ ክጸልእ። ጠይብ፣ ምስ ሰብ ምቕራብ ይጸልእ፣ ምስ ሰብ ምትእትታው ንበይኑ ክኸውን ያኒ ይፈቱ ሰብ እዚ። ኣብ ጸልማት ኮፍ ክብል፣ ከምኡ ድማኒ ምስሓቕ ብዘይ ምኽንያት፣ ብኽያት ብዘይ ምኽንያት፣ እዋን ፈጅሪ ወይ እዋን መቕሪብ ክኸውን እንከሎ ዕብስ ዝብሎ ልቡ። በልካ እዚኢታት ምልክታት ገለ እንድሕር ደኣ ርኢና፣ ብዙሕ እቲ ናይ ምልክታት፣ ሓደ ሰብ ድቂሱ እንከሎ ዘርእዮ ምልክታት፣ ከምዚ ክንዛረበሉ ዝጸናሕና። ጠይብ፣ ብቐትሪ ዘርእዮ፣ ኣብ ገዛ እንከሎ ምስ ስድራ ቤቱ፣ ኣብ ደገ እንከሎ ያኒ ምስ ኣዕሩኽቱ ገለመታት፣ እዚኢታት ኩሉ ኣኻኺብና፣ ጠይብ፣ ንሪኣ። እንተ ደኣኒ ኣብዚ ዘጠራጥረና ነገር ኣሎ እንድሕር ኮይኑ፣ ናብታ ካልኣይቲ ነጥቢ ንሰግር። እንታይ ማለት እያ እዚኣ? ሕጂ ቁርኣን ይቕረኣ ኣሎ ሰብ እዚ። ቁርኣን እንዳተቐርአ እንከሎ ዘርእዮ ጠባያት ወይ ድማ ዘርእዮ ምልክታት እንታይ እዩ? እዚኣ እታ መበል ካልኣይቲ ማለት እዩ ንሪኦ እዚ። ዳሕራይ ድሕሪ ቁርኣን ምቕርኡ ኸ ንዘን ዝመጻ ዘለዋ ሰሙን ወይ ድማ ክልተ ቅነ ወይ ድማ ንሰለስተ ቅነ ዝኸውን ቁርኣን እንዳተቐርኣሉ እንከሎ ከመይ እዩ ዝኸውን እቲ ኩነታት ናቱ? ካብቲ ዝነበሮ ዶ ገድድ ወይ ድማ እንዳሓሸ ከይድ ኣሎ? እዚኣተን ኩላተን ሰለስተኤን እዚኣተን ርኢኻ፣ ጠይብ፣ ክትፈላልዮ ወይ ድማ ክትፈልጦ እቲ ሕማም ናቱ ብናይ ዓይኒ ዝመጸ ድዩ፣ ብናይ ስሕሪ ዝመጸ ድዩ፣ ወይ ድማ ብናይ ያኒ ኣጋንንቲ ገለ ያኒ ለኺፎሞ ነዚ ሰብ እዚ፣ እዚታት ኩሉ ክትማሚን ክትፈልጥን ትኽእል ኢኻ ማለት እዩ። ስለዚ እቲ ሓደ ሰብ ህሩግ ኢሉ በቲ ምልክታት ዝርኤን፣ ድቃስ ስኢነ፣ ጭሩሩ ይብለኒ ርእሰይ፣ እዋን መቕሪብ ገለመታት ክኾኑ ከሎ ዕብስ ዝብል፣ ገዛ ክኣቱ እንከለኹ በቃ ያኒ ይሽገር፣ ካብ ገዛ እንድሕር ወፅየ ደሓን ይኸውን፣ ገለ እዚታት ምልክታት ኩሎ ንዓ ትርእያ ኣቢልካ ሕጂ ዓይኒ እዩ ወይ ስሕሪ ክትብሎ ጌጋ እዩ። ግን ደኣ እንታይ ንብል ማለት እዩ? እዚኣተን ኩላተን ትሪአን እሞኒ ሕጂ ንዓኻ ከም ያኒ ትሸግርካ ዘለኻ ወይ ድማ ናብቲ ንሩቅያ ኢልካ ከይድካዮ ዘለኻ እዚኣተን ኩላተን ሪኦም እብሉኻ፣ ጠይብ፣ ኦኬ፣ ንሕና ናብቲ ካልኣይቲ እሞ ንኺድ፣ እንታይ እዚኣ ሩቅያ ንገብረልካ። ጠይብ፣ ቁርኣን ይቕረኣ ኣሎ። ሓደ ነገር ኣሎ እንድሕር ኮይኑ ብውሽጢ ናይ ግድን ምልክት ከርኢ እዩ እቲ ቁርኣን እናተቐርአ እንከሎ። ጠይብ፣ ኣብዚኣ ዘለዋ ምልክታት ኩላተን ሕጂ እዚኣተን ዝያዳ ይብርሃልና ማለት እዩ ነቲ ጉዳያት። ድሕሪኡ ድማ ስዒብካ ንሓደ ክልተ ቅነ ኸውን ቁርኣን ተቐርኣሉ ማይ፣ ቁርኣን ተቐርኣሉ ዘይቲ፣ ዘይቲ ናይ ዘይቱን፣ እዚኣተን እንዳተጠቐመ ንሓደ ሰሙን ክልተ ቅነ ኸውን ይቕኒ። ኣብዚ ንሪኦ ሕጂ እቲ ካልኣይ ምልክት ወይ ድማ እቲ መበል ሳልሳይ ምልክታት ይገዶ ደሎ፣ ያኒ ይሕሽ ደሎ እዚኣተን የብርሃልና ነቲ ነገር እቲ ማለት እዩ። ኣብዚ ኢና ንሕና ብርግግፅ እዚ ከምዚ እዩ፣ ከምዚ እዩ ክንብል ንኽእል። ኦኬ። ምናልባት ምስ ዝተሓዘ ገለገለ ዝሓመሙ ሰባት እቲ ካልእ ኩሉ ግዜ እንታይ ይፅበዮም? እዚ ሓሚሙ ዘሎ ብስሕር ወይ ብሓሰድ ወይ ገለ ክለፋለፍ። ስለዚ ኩሎም ድዮም ዝለፋለፉ? ኩሉ ዝሓመመ ድዩ ዝለፋለፍ ወይ እቲ ጅኒ ዝዛረብ ወይ እቲ ዘይዛረቡ እውን ኣለዉ? ስለምንታይ እዮም ገሊኦም ከ ዘይዛረቡ ዝብል ከዓ ሕቶ ኣሎ። እተን ናይ ከምዚ መንፈሳዊ ሕማም ገለ እንድሕር ኢልና ማለት እዩ። ናይ ከምዚታት ዝኣመሰለ ሕማም፣ ናይ ኣካላዊ ሕማም ኣለና፣ ናይ ኣእምሮ ሕማም ኣለና። እዚ ድማኒ ካብቲ ናይ መንፈሳዊ መብዛሕትኡ ንምንታይ እዩ፣ ኣበይ እዩ ዝጎድኦ? ነቲ ወዲ ሰብ ብውሽጢ እዩ ዝጎድኦ። እዚ ናይ ዓይኒ፣ ናይ ስሕሪ ገለ ኢልና እዚኣተን ብትርቲብ እንድሕር ወሲድናየን ንበሎ ሕጂ። ሰይድና ሙሓመድ ሰለላሁ ዐለይሂ ወሰለም ክብሉና እንከለዉ ብዛዕባ ናይ ዓይኒ፣ ዓይኒ ትቐትል እያ፣ ዓይኒ ቀትል እዩ፣ ዓይኒ ሓቂ እዩ፣ ዓይኒ ንወዲ ሰብ ኣብ ጉድጓድ የእትዎ፣ ከምታ ልክዕ እታ ዓይኒ፣ ብሰንኪ እታ ዓይኒ እቲ ገመል ኣብ ድስቲ ዝኣቱ፣ ሓደ ነገር ሲ ነቲ ቀደር ናይ ረብል ዓለሚን ስብሓነ ወተዓላ ዝቕድሞ ኣሎ ነይሩ፣ ተትህሉ ሲ ቅድሚ እቲ ዝወሰኖ እዋን ክመጽእ እዩ። ቅድሚ እዋኑ እታ ወሲንዋ ዘሎ ረብል ዓለሚን ስብሓነ ወተዓላ ቀዲምዋ ንዓኣ ዝመጽእ ነገር ኣሎ ተትኸውን ሲ ዓይኒ እያ ይብሉ ሰይድና ሙሓመድ ሰለላሁ ዐለይሂ ወሰለም። መብዛሕቱ ንደቂ ሰባት ዘምውት፣ ጠይብ፣ ኣብ ሞት ዘብጽሕ ዓይኒ እዩ መብዛሕቱ። ሕጂ እቲ 51 ካብ 100፣ ጠይብ፣ ካብኡ ትሒዝካ ንላዕሊ፣ ጠይብ፣ መብዛሕቶም ሰባት ዝሞቱ ብዚ ንሕና ዘለናዮ እዋን ብዓይኒ ተበገሰ ሕማማት እዩ። ወላ ሕማም ይኹን ወይ ድማ ኣታካ ብዓይኒ ተበገሰ እዩ። ለኣኑ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ "أكثر من يموت من أمتي." መብዛሕቱ እዞም ኡማ ናተይ ሓደ ነገር ንዓና ዝሃበና ነቶም ቅድሜና ዝነበሩ ዘይሃቦም፣ ጠይብ፣ መብዛሕቱ ካብዞም ህዝቢ ንዓይ ዝስዕቡኒ ወይ ድማ ካብቶም ድሕረይ ዝመፁ መብዛሕቱ ኣብ ሞት ዘብፅሖም ዓይኒ ሰብ እዩ። እዚታት ሕጂ እንታይ ርእየና ኣሎ ማለት፣ እቲ ዓይኒ ሓቂ ከም ምዃና፣ እቲ ዓይኒ ጎዳኢ ከም ምዃኑ፣ ማዕረ ክንዲ ምንታይ እቲ ጉድኣት ናቱ። እታ ዝበዝሐት ወይ ድማ ካብኣሲ ወዲ ሰብ ክፍለይ ወይ ድማ ዘይተንከፈቶ የለን ንብላ ነገር ኣላ እንድሕር ኮይና ዓይኒ እያ። ዳርጋ ኣብ ሓደ እዋን ኣብ ህይወት ንወዲ ሰብሲ፣ ስብሓንላህ፣ በዚኣ ኮይና ወላ በዚኣ ኮይናሲ ካብ ዓይኒ ካይተለኸፈን ካብ ዓይኒ ካይበለን ኣይተርፍን እዩ፣ ወይ ድማ ካይተጎዳእን ኣይተርፍን እዩ ወዲ ሰብ። ግን እቲ መጉዳእቲ ናቱ ኩሉ ግዜ ሓደ ዓይነት ኣይኮነን። ገሊኦም ኣሎ ሞት ዘብፅሖም፣ ንገሊኦም ኣለዉ ድማ ዝዕንቅፎም ዘብሎም ብዙሕ ነገራት ንሳቶም ንቕድሚት ገጾም ንኻይከዱ፣ ጠይብ፣ ክኸውን ይኽእል እዩ። ሕራይ፣ ተቐዳመይቲ ዓይኒ እያ መብዛሕቱ ንደቂ ሰብ ትጉድእ። ካልኣይቲ ዓይኒ ግን ጅኒ ዘለዋ ምስኣ። ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ "العين يتبعها الشيطان." እታ ዓይኒ፣ እታ ካብ ወዲ ሰብ ምስ ወፀ ያኒ ናብቶም ካልኦት ሰባት ወይ ድማ ናብ ሓደ ሰብ እንታይ ይስዕባ ማለት እዩ? ሸይጣን ይስዕባ ነዛ ዓይኒ እዚኣ። ለኣኑ ሓሳድ ከም ምዃኑ ስለ ዝፈልጥዎ እቶም ኣጋንንቲ፣ እቶም ሸይጣውንቲ ብተመክሮ ማለት እዩ። ኸላስ ኩሉ ግዜ ንሓደ ሰብ እንድሕር ደኣ ጠሚትዎ በቲ ሕማቕ ኣጠማምታ ገለ፣ እቶም ሸይጣውንቲ ነዚ ሰብ ፉርሳ ወይ ድማ ዕድል ከፊቱሎም ከም ዘሎ ስለ ዝፈልጡ ከይዶም ነቲ ሰብ እቲ ይኣትዎ ብሰንኪ እዛ ዓይኒ እዚኣ። እታ ካልኣይቲ ኢልና፣ እታ ቀዳመይቲ ዓይኒ ጥራይ፣ ዓይኒ ጥራይ እዩ ትጎድኦ ዘላ ነዚ ሰብ እዚ። እቲ መበል ካልኣይ ዓይኒ ግን ደኣ ጅኒ ኣለዎ ምስኡ። እታ መበል ሳልሰይቲ ጅኒ ጥራይ ብዘይ ሓደ ካልእ ነገራት ጎዲኦም ሃስይዎም፣ ሕማቕ ነገር ገይርዎም እሞ ሕጂ ሕኒኦም ክፈድዩሎም መፂኦም ወይ ድማ ተሰዲዶም መፂኦም ወይ ድማኒ እዚ ሰብ እዚ ብሓደ ነገር ፈትዮሞ። ሪኣላ ፍቱው ስለ ዝኾነ ኣብቲ ሕብረተሰብ ናቱ፣ ኣብ መንጎ ሰባት ገለ። ሕጂ እቶም ኣጋንንቲ ድማ ከምኡ እዮም። ንሓደ ሰብ ስብሓንላህ፣ ያኒ፣ ካሪዝማ ዘለዎ፣ ፐርሰናሊቲ ዘለዎ፣ ሸኽስያ ዘለዎ፣ ያኒ ከም ብርቱዕ ገለ ዘብል ወይ ድማ ፍቱው ገለ ኣብቲ ሕብረተሰብ ናቱ ገለ፣ ጠይብ፣ እቶም ያኒ ኣጋንንቲ ድማ በቃ ይቃጽጹ ማለት እዩ። እዚ ኻላስ ንዑ እውን ፈቲናዮ ወይ ድማ ፈቲናያ፣ የፍቅራ እየ፣ ኣነ ነዚኣ ፈትዋ እየ፣ ናብ ካልእ ክትከይድ ኣይደልያን እየ፣ ምሳይ ዝሻረኽ ሰብ ኣይደልን እየ፣ ገለመታት እናበለ መጽእ ማለት እዩ። እዚ ሸይጣን እዚ ናተይ እያ እዚኣ ይብለካ፣ ወይ ድማ ሓንቲ ናተይ እዩ እዚ ነዚ ወዲ ተባዕታይ ገለመታት ትብል ማለት እዩ። እዚኣ እቲ መበል ራብዓይቲ። ጠይብ፣ ፈኢልና ጅኒ ጥራይ፣ ዓይኒ ጅኒ፣ ጅኒ ጥራይ፣ ድሕሪኡ ጅኒ ምስ ስሕር፣ ስሕር ጅኒ ዘለዎ ምስኡ ማለት እዩ፣ ወይ ድማ ስሕር ንበይኑ ብዘይ ጅኒ። እዚኣተን እተን ሓሙሽተ ኩነታት ዘለዋና ማለት እዩ። እዚኣተን እተን ሓሙሽተ፣ ዓይኒ ንበይና፣ ዓይኒ ጅኒ ዘለዎ። ስሕር ብዘይ ጅኒ ክንብል ከለና ኣቡ ሓኒፋ፣ ምናልባት እቲ ሰብ ክፈልጣ፣ ስሕር ብዘይ ጅኒ ከመይ ማለት፣ ኣብነታት ማለት እዩ። ንሰይድና ሙሓመድ ሰለላሁ ዐለይሂ ወሰለም ን6 ወርሒ ዝኸውን ተሳቒዩ ሰላቱ ወሰላም ስሕር ምስ ተገበረሎም፣ ወቶም ሸይጣውንቲ ኣይኮነን ዶ ንሰይድና ሙሓመድ ሰለላሁ ዐለይሂ ወሰለም እንታይ ይብሎም ነይሩ? ከም በዓል ሰይድና ዑመር። ጠይብ፣ ንሰይድና ዑመር እንታይ ይብሎ ነይሩ? በዛ መገዲ እዚኣ እንድሕር ደኣ ክትከይድ ርኢካስ፣ ሃዲሙ በታ ንስኻ ትኸዳ ዘለኻ ክኸይድ ኣይክእልን እዩ። ሃዲሙ ናብቲ ሓደ ስግር እዩ ዘብል። እዚ ንዑመር። ጠይብ፣ ዑመር ደረጃ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ኣይበጽሕ ኣይኮነን ዶ ንሱሲ፣ ዋላ ማንም ሓደ ካብቶም ኣንብያ ናይ ያኒ ቅድሚ ሰይድና ሙሓመድ ሰለላሁ ዐለይሂ ወሰለም ዝተሰደዱሲ፣ እቲ ደረጃ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዝበጽሑ የለን። እቶም ኣጃንንቲ፣ ስብሓንላህ፣ ረብል ዓለሚን ስብሓነ ወተዓላ ከም ዘይቀርብዎ፣ ብንእሽቱ እንከሎ መላኢካ ካብ ሰማይ ወሪዶም፣ ጠይብ፣ ኣፍ ልቡ ጨዲዶም፣ ልቡ ያኒ ከፊቶም፣ ኣፍታ ልቡ ንእሽተይ ስጋ ወይ ድማ ንእሽተይ ዓለቃ ንብላ ማለት እዩ። ንእሽተይ ከምዛ ስጋ ዓይነት ገለ ትርከብ ኣብ ልቢ ናይ ኩሉ ወዲ ሰብ ኣውፂኦም፣ ጠይብ፣ ጸላምያ ኢሎሞ፣ ሃዛ ሓዙ ሸይጣን ሚንክ። እዚኣ ነይራታ ክፋል ናይቲ ሸይጣን ማለት ሲ፣ በዚኣ እዩ ነቶም ደቂ ሰባት ያኒ ዘታልሎም፣ ካብቲ ቅኑዕ መገዲ ዘውፅኦም። ንዓኻ ግን እንህለካ እዛ ነገር እዚኣ ሲ ንኻይቀርበካ ሸይጣን፣ ሸይጣን ዝበሃል ወይ ድማ ሸይጣውንቲ ንኻይቀርቡኻ እዚኣ እምበኣርከስ ተኣልያ ኣላ። ካብኡ ንሰይድና ሙሓመድ ሰለላሁ ዐለይሂ ወሰለም ዝቐርቦ የለን። ከምዚኢታት ዝኣመሰለ ላ ይላኸፍዎ፣ ላ ይብልዎ፣ ገለ ግን ደኣ ኸኒ ብደገ ብደገ ንሓንሳብ ይፍትኑ ነይሮም፣ ንዕኡ ንኸጎድዎ። ሓደ እዋን እውን እንዳሰገዶ እንከሎ ምስቶም ሰሓባ ርድዋኑላሂ ተዓላ ዓለይሂም፣ ጠይብ፣ ኢዱ ዊጥ ኣቢሉ ንቕድሚት፣ ጠይብ፣ ከምዚ ምስ ሓደ ነገር ዝበኣስ ዘሎ ማለት እዩ። ይርእይዎ እቶም ሰሓባ። ሰላት ምስ ወደአ፣ እንታይ ደኣ ትገብር ነርካ እንታ ረሱሉላህ፣ ከምዚ እቲ ኢድካሲ ንቕድሚት ከምዚ ትበኣስ ዘለኻ ገለመታት ኢልዎም። እወኒ፣ ተፈለተ ዓለየ ሸይጣን። ሎማዓንቲ ስብሓንላህ ሓደ ሸይጣን ህሩግ ኢሉ መጺኡ፣ ሓዊ ሃልሃልታ ኣብዛ ኢዱ ሒዙ ማለት ሲ ሓደ ያኒ ዕንጨይቲ ዶ ገለ ዶ ያኒ ዝጓሃረ ገለ። ጠይብ፣ በቃ ሰላተይ ከብለለይ፣ ያኒ ከባላሽወለይ፣ ንዓይ ክሃስየኒ ገለ ምስ በለ፣ ምስ ቀረበ፣ ጠይብ፣ በቃ በዛ ጎረሮ ሕነቕ ኣቢለዮ። ልዛይ እውን እንሀለኩም ኢሉ ኣብ ኢዱ እቲ ልዛይ ናይቲ እንታይ ዝበሃል ኣርእይዎ ማለት እዩ። ያኒ ሰይድና ሙሓመድ ሰለላሁ ዐለይሂ ወሰለም። ብደገ ኮይኖም ክሃስይዎ ፍትኑ ነይሮም፣ ግን ደኣ ኸኒ ብውሽጢ ይቀርብዎ ነይሮም። ምስተ ስሕሪ ምስ ገበሩሉ እቶም የሁድ ኣብ መዲና፣ ለቢድ ብን ዓስም ዝበሃል ሓደ ያኒ ሳሕር ዝነበረ መዲና ማለት እዩ። በቃ ሰይድና ሙሓመድ ሰለላሁ ዐለይሂ ወሰለም ብሰንኪ ናይዛ ስሕሪ ዝገበረሉ ን6 ወርሒ ዝኸውን ተቢሎም ማለት እዮም። ዳርጋ ተሳቂዮም በዛ ጉዳይ እዚኣ። እዚ ነገር እዚ ንምንታይ ረብል ዓለሚን ስብሓነ ወተዓላ ከም ዝኸውን ገይርዎ? ለኣኑ ካብኡ ተበጊሱ ንሕና እውን ክንመሃር ምእንታን። ኣብነትና ኮይኖም ረሱሉላሂ ሰለላሁ ዐለይሂ ወሰለም ቀዳማይ ነገር ሰብነቶም ከፍልጡ፣ ያኒ ከፍልጥ ረብል ዓለሚን ስብሓነ ወተዓላ ሰብ ከማና ከም ምዃኑ፣ ይሓምም፣ ይጠሚ፣ ይደክም ሰብ እዩ። ክሓምም እንከሎ ኸ እንታይ እዩ እቲ ኣፋውስ ዘድልዮ፣ ገለመታት እዚኢታት ከፍልጠና ረብል ዓለሚን ስብሓነ ወተዓላ ብኡ ገይሩ እዛ ነገር እዚኣ ከም ትኸውን። ካብዛ ነጥቢ እዚኣ እንታይ ኢና ንወስድ ማለት እዩ? ንሓንሳብ ስብሓን ሙምኪን ስሕሪ ለኽፎና ሓደ ሰብ፣ ጅኒ ዝበሃል ምስኣ ዘየለ፣ ብዘይ ጅን፣ ብዘይ እንታይ ዝበሃል፣ እታ ስሕሪ ጥራይ እያ ትጎድኦ ዘላ ነዚ ሰብ እዚ። ንሓንሳብ እቲ ምልክታት ዘርእዮ ልክዕ ከምቶም ሙምኪን ጅኒ ዘለዎም ሰባት። ሙምኪን ንሱ ቁርኣን ክቕረኣሉ እንከሎ የእዊ፣ ይበኪ፣ ሙምኪን በቃ ረስኒ ስምዖ፣ ከምዛ ልክዕ ኣብ ውሽጢ ሓደ ነገር ዘሎ። እዚ እቲ ኣሰር ናይ ቁርኣን ኣብቲ እንታይ ዝበሃል ዘሎ ማለት እዩ፣ ኣብቲ ስሕሪ፣ ኣብቲ ብውሽጢ ተዓቢጡ ዘሎ ጎዳኢ ዝኾነ ነገር ነዚ ሰብ እዚ ቢልዎ ዘሎ ማለት እዩ፣ ኣሕሚምዎ ዘሎ። ስለዚስ ንሓንሳብ ስሕሪ ጥራይ ዝበሎ ዝጎደኦ ሰብ ምልክታት ዘርእዮ ንሓንሳብ የደናግሮም ነቶም ሩቅያ ዝገብሩ ወይ ድማ ነቶም ቁርኣን ዝቐርኡሉ ዘለዉ ንሰብ እዚ ስብሓንላ ሓደ ነገር ክህልው ኣለዎ። ከመይ ገይሩ ደኣሉ እዚ ስብሓንላ ዝቕንዘው ዘሎ፣ ከመይ ገይሩ ደኣሉ እዚ ስብሓንላ ያኒ ሙምኪን ፈይፈይ ይብል ኣብ መሬት ገለ። ጠይብ፣ ግን ብውሽጢ ዝዛረብ ነገር የለ ወላ ብውሽጢ ዘብል ነገር የለ። ለኣኑ የለን ካልእ ኣካል። እዚ እቲ ስሕሪ ጥራይ እዩ ጎዲእዎ ዘሎ ነዚ ሰብ እዚ ማለት እዩ። እዎ፣ ስለዚ እቶም ዝለፋለፉ ሕጂ ኣብ ኩሉ ኣይለፋለፉን እዮም ማለት እዩ። ኣብ ኩሉ ይኮኑን ናይ ዝዛረቡ። ግድን ኣይኮነን ኣብ ኩሉ። ወላ ጅን ተለዎ፣ ወላ እንሻላ 10 ጅን ሃለዎ እዚ ሰብ እዚ። ጠይብ፣ ንሓንሳብ ቅድም ቀዳድም ኣደምሰን ሓወይ፣ እቶም ሩቅያ ገለ ዝገብሩ ሰባት ኩሉ ግዜ ንብሎም ተጠንቀቕ። እቲ ክዛረቦ፣ ክሓቶ ገለ ምባል ዕድል ትህቦ ኣለኻ ንስኻ ኣጣጢሑ ያኒ ኣብዚ ስውነት ናይዚ ሰብ እዚ ክብል፣ ያኒ ኮፍ ክብል። ንጽባሒቱ ሙምኪን ንስኻ ሎማዓንቲ ተላፋልፎ፣ ተላፋልፎ እንታይ ክኸውን ኣሎ ማለት እዩ? ኻላስ ኖርማል ክኾኑ ሕጂ ንሱ ኩሉ ያኒ ክዛረብ። ነዚ ሰብ እዚ ኣብ ካልእ እዋን ኣብ መንጎ ምስ ኣዕሩኽቱ ወይ ድማ ኣብ መንጎ ስድራ ቤቱ ገለ ኮፍ ኢሉ እንከሎ ብድድ ኢሉ እቲ ብውሽጢ ዘሎ ንኽዛረብን ንኸብልን ነዚ ሰብ እዚ ከሕፍሮ ከብሎ ቀሊል ይኾነሎ ማለት እዩ። ለኣኑ መን ይልሚድዎ ንኽዛረብ ብውሽጢ ዘሎ፣ እቲ ብጌጋ ኣድላይ ኮይኑ ዝስምዖ ዘሎ መን ኢኻ ገለመታት ኢሉ ክሓቶ ማለት እዩ። ኣብ ናይ ምፍዋስ ክኸውን እንከሎ ንስኻ እታ ቀንዲ፣ ጠብዓን ከም ደቂ ሰብ ኢና ንሕና፣ ያኒ እቲ ናይ ተፈጥሮ ናይቲ ወዲ ሰብ እዩ። ካብ ምንታይ መፂኡ፣ ካብ ምንታይ እዩ ተበጊሱ፣ መን እዩ ሰዲድዎ፣ ከመይ ገይሩ ደኣሉ፣ እዚኢታት ገለመታት ክፈልጥ ኩሉ ግዜ ኪሪዮሲቲ፣ እቲ እንታይ ዝበሃል ኣለና፣ ፍዱል ኣለና ማለት እዩ። ማለት ድሌት ኣለና ኩሉ ግዜ። እዚ ሓደ ካብ እንታይ ዝበሃል እዩ። ግን ኣይጠቕሞን እዩ ነቲ ሰብ ዝፍወስ ዘሎ። እዚ ሰብ እዚ ጥዕንኡ ድዩ ዘገድሰና፣ ፈውሱ ድዩ ዘገድሰና ወይ ንሕና እዚኢታት ከመይ ገይሩ መፂኡን ከመይ ገይሩ ያኒ ተበጊሱ። ጠይብ፣ ፈንስኻ ንባዕልኻ ዕድል ክትህቦ ይደልን። ዋላ ክዛረብ እንድሕር ደልዩ ሱስ ገለ ኢልካ ተብሎ፣ ተዳህሎ፣ ምእንታን ክተብሎ ማለት እዩ። ክተጻብበሉ ወይ ድማ ነቲ ቅርቅሮ ኣለኻ ንስኻ ምእንታን ያኒ ቀልጢፉ ንክወፅእ ወይ ድማ ሰብ እዚ ቀልጢፉ ንክሕሾ ምእንታን። ግን ኣብ ዘረባ እንድሕር ኣቲኻ ቅድም ቀዳድም 99.9 እንታይ ዝበሃል ኣይበካን እዩ። ማንም ሓቅታት ሓቂ የብሉን። ዝጠቕመካ ንዓኻ፣ ይዋ፣ ዝጠቕመካ ንዓኻ ወይ ድማ ዝጠቕሞ ነቲ እንታይ ዝበሃል ኣይህበካን እዩ ብፍጹም። ለኣኑ ንሳቶም ሓሰውቲ እዮም። ከምቲ ዝበሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ሰደቀካ ወሁወል ከዙብ። ሓሳዊ እዩ፣ ግን ንኣኸን ብዚኣ በጺሑ፣ ጠይብ፣ እነሀላ ሓቂ ተዛሪቡ። ሓንሳብ ንመን እዩ እዚ? ምስ ኣቡ ሁረይራ ረዲየላሁ ተዓላ ዐንሁ። ጠይብ፣ ኣብ ግዜ ረሱሉላህ ሰለላሁ ዐለይሂ ወሰለም፣ ኣብዚ ንሕና ዘለናዮ እዋን ግን ንብል ኣይተዛርቡ። ወላ ክዛረብ ገለመታት እንድሕር ደልዩ ኣዳህሎ። ሱቕ፣ ሱቕ በል፣ ገለ፣ እንታይ? ለኣኑ ሓንቲ ጥቕሚ ትረኽቦ ነገር ካብኡ የለን። ንገሊኦም የታልሎም። ሓትነኻ እኮ ኢኻ፣ ኣሞኻ እኮ እያ፣ ኩስቶ እኮ እያ ጌራትልካ ገለመታት። ሕጂ ዘየለ፣ ዘይከውን ነገር ከባእስ ነዞም ስድራ ቤት እዚኣቶም ተሻቒሎም ስለ ዝቐነዩ፣ ተቢሎም ስለ ያኒ ከምዚ ምሽ ኣለካ፣ ፈሪሖም ስለ ዝቐነዩ፣ ዝኾነ ካብ መልሓሱ ዝወፅእ ንኸኣምንዋ ቀሊል እዩ። መን እዩ እዚኢታት ገይርዎ? መን እዩ ልኢኽካ? ኩስቶ። ኻላስ እዚኣ እንታይ ንኸውን? ንሕና ኸ የጻረና እዛ ነገር እዚኣ ከመይ ገይሩላ ዘይከውን እዩ ገለመታት ዳሕራይ ገይብ እዩ እዚ። ንሕና ከመይ ጌርና ንኣምኖ? ካልኣይ ድማ ሓሰውቲ እዮም እዞም ኣጋንንቲ። ኣብዚኢታት ልቢ ናይቶም ደቂ ሰባት ከየባላሹ፣ ሎማዓንቲ ክስቶ ኢልና ንሕና ኣሚንናዮ፣ ተቐይምና፣ ወላ ድሕሪኣ ስዒባ እንድሕር ደኣ ንሳቶም ከምዘይ ምዃኑ እንድሕር ደኣ በሪሁልና፣ እታ ቀዳመይቲ ሕረኽራኽ ኣብ ልብና ዝኣተወት ቀሊል ኣይኮነትን፣ ያኒ ብቐሊል ኣይኮነትን ትወፅእ። ፈልቢ ናይ ወዲ ሰብ ከበላሹ እውን፣ ከምኡ ድማኒ ከምዚ ዝኣመሰለ ፅልኢ ክፈጥር ኣብ መንጎ ስድራ ቤት ቀሊል እዩ። ንዕኡ በቲ ሓደ ሸነኽ ግን እዚ ዓብዪ ብልጫ እዩ ንዕኡ። ነዚኣ ንኻይንህቦ ምእንታን እቲ ምልፍላፍ ዘይዝላፈለፉ ገለመታት እዚታት ኣድላይ ይኮነን። ኣብ ኩሉ ቅኑዕ ዝኾነ ዘረባ ኣይኮንካን ትሰምዕ። ስለዚ ዝበለፀ እቲ ቁርኣን እንድሕር ደኣ ይቕራእ ኣሎ እንድሕር ኮይኑ ሲ፣ ጠይብ፣ እሱ ፈውሲ ከም ምዃኑ ንሕና ብምእማንና እዚ ሰብ እዚ ሎማዓንቲ ኮይና ፅባሕ ኮይና እንሻላ ተዓላ ኣብቲ ምሉእ ጥዕንኡ ዝረኽበሉ ክበፅሕ እዩ። ግን ደኣ ኸኒ ኣብ መንጎ ከምዚኢታት ዝኣመሰለ ዕንቅፋት ባዕልና ክነብል የብልናን፣ ክንፈጥር የብልናን። ለኣኑ ንሕና ብሓደ ሸነኽ ድኹማት ንኸውን ኣለና ኣብ ቅድሚኦም ማለት እዩ። ንሳቶም እንዳሓሰቡ ከለና ንሕና ንሰምዖም ኣለና ነበር ድኹማት። በቲ ሓደ ሸነኽ ድማ ንዓቶም ነበራትዖም ኣለና። ተዳህሎ እምበረይ ኣይተብሎን ኢኻ፣ ኣይትቕበሎን ኢኻ እሱ ዝብሎ ዘሎ። ምልፍላፍ ገለመታት ኣብ ኩሉ ይኮነን ጠቓሚና፣ ወኩሉ ይኮነን እውን ዝላፈለፍ። ንሓንሳብ እኮ ሰብ ይገድድዎም እዮም እቶም ሩቕያ ዝቐብሩ ገብረ፣ መን ኢኻ፣ መን ኢኻ፣ መን ኢኻ? ደሊኹም ማለት ክትዛረቡ ንደሊኹም፣ ኦኬ፣ ጠይብ፣ ሓራይ ትኩሰልካ ኣነ ኮስቶ እየ ገለመታት ይብለካ ንሱ። ንስኻ ሕጂ ናባኻ እቲ ሪያክሽን፣ እቲ መልሲ ግብሪ ናባኻ ዝሪኦ፣ ጠይብ፣ ንዕኡ በቃ የብሎ ማለት እዩ። የሰናብቶ ገለ። በቃ ከምዚ ትፈትዉ እምበር ከምዚ እንድሕር ኮይኑ ኣነ ናይ ዓመት ዕላል ልበካ ብለካ ሽዑ። ኣነ ዳ ቁሩብ እየ በለዋ። ይገርም እዩ። ስለዚ ስብሓንላህ። ጠይብ፣ ኣቡ ሓኒፋ፣ ምናልባት ገለ ኣብዚ እንታይ ሕቶ ኣሎ? ኣወለን ምውዳቕን ሕማም ባርያ ንብሎ ንሕና፣ ከምኡ እውን ሸለል ፓራላይዝ ዝኸውን ሰብ ካብ ጅኒ ዶ ኸውን? ካብ ጅኒ ሕማም ዶ ኣሎ ድዩ እዚ ከምዚ? ምስኡ ተኣሳሰረ ነገር ክኸውን ይኽእል ዶ ዝብሉ ኣለዉ። ባረከላሁ ፊክ። ሕጂ እንታይ ኣላ መስለካ ኣደምሶን? ጠይብ፣ ጥይት ተተኩሳትሉ ንሓደ ሰብ። ጠይብ፣ ጥይት ተተኩሳ ወቂዓቶ ንሰብ እዚ ትቐትሎ? ምምክን ትቐትሎ። ጠይብ፣ እንድሕር ዘይቀተለቶ እሳ ጉድኣት ትገድፈሉ ዶ ብስውነቱ? እዋ፣ ንሓንሳብ ንሰብ እዚ ኸላስ ሙምኪን ኣብ ጥቓ ልቡ ገለመታት እንድሕር ኮይና በዓል እታ ጥይት ተተኩሳ ሙምኪን ሓንቲ ጥራይ በቃ ተሞቶ። ኣብ ርእሱ እንድሕር ኮይና ኸላስ ኣብ ኣፍ ልቡ እንድሕር ኮይኑ፣ ጠይብ፣ ተሞቶ። ብኸምኡ ሕጂ እቶም መከላኸሊ ገለመታት ዝኽደኑ እዞም ፖሊስያ ገለመታት እንድሕር ርኢኻዮም ኣብ ሰለፉ ዝገብሮ ነገር የለ፣ ወላ ኣብ ኣእዳዉ ዝገብሮ ነገር የለ። ንኣብነት እዚታት ስጋ ዝመልኦ ወላ ገለ ስለ ዝኾነ ደሓን እዩ። ኣብዚታት ተወቂዑ እታ ሓንቲ እታ ጥያት ገለመታት ሲ ኣይትቐትሎን እያ። ግን ኣብ ኣፍ ልቦም እዮም ዝገብሩ ንሳቶም። ለኣኑ ኣብዚ ኣፍ ልብኻ እዚ ዘለዉ ኣካላት ከም በዓል ልቢ፣ ሳምቡእ፣ ከምኡ ድማ እታ ከብዲ፣ እዚታት ኩሉ እንድሕር ደኣ ተቢሉ፣ ተንኪፉ፣ ብዝያዳ ድማ ብርእሱ እንድሕር ደኣ ኣቢሉ ብሓንቲ ጥይት ሰብ እዚ ሙምኪን ይመውት። ዘይቀተለቶ ጥይት ሙምኪን ኣብ ካልእ ተብፅሖ፣ ሙምኪን ፓራላይዝ ትገብሮ ንሰብ እዚ፣ ሙምኪን ሕማም ናይ መዋእሉ ዝተርፍ ምስኡ ሕማም ትፈጥረሉ እዛ እንታይ ዝበሃል እቲ ስሕሪ፣ ከምኡ ድማ እቲ ዓይኒ ዘምውት እንድሕር ኮይኑ፣ ዝቐትል እንድሕር ኮይኑ፣ ከምታ ዝበሉና ኣልዓይኑ ተቕቱል፣ ዓይኒ ሰብ፣ እዚ ሰብ ሕጂ ንዓኻ ሓንቲ ዝገብረልካ ነገር የለን። ብማዕዶ ደኣሉ ንሱ ኣይ ዋይ የለን። ቅነ ዘለኻ ጥዕና ሲ ኣንታ እምባ ከምዛ ፈረስ ኢኻ ኮንካ ዘለኻ፣ ኣይ ከምዛ ፈረስ ዘጋልብ ዘሎ እዚታት እዩ። እዚ እቲ ዓይኒ። ጠይብ፣ ዓይኒ እዚ እቲ ኮመንት እቲ ሰብ ዝብሎ ማለት እዩ። እቲ እንታይ ዝበሃል፣ እምባ ደሓን ኣለኻ ለቅንሲ ኣታ ማሻ ኣላህ በል። ወይ ውይ ትሪኦ ኣለኻ፣ ኣነ ተንብቦ ኣብዚ ኮንካ ሲ ነቲ እንታይ ዝበሃል ተንብቦ ኣለኻ። ሕጂ ንዓይንኻ እዩ ዝዛረብ ዘሎ ንሱ። ኣነ ወላሂ ጭልምልም እዩ ዝብለኒ ዘሎ እምበሪ፣ እቲ ፅሑፍ ሲ ኣይርእዮን ዘለኹ። ግን እንታይ ዲኻ ማሻ ኣላህ በል። ሪሃላ እዚ እቲ ኮመንት፣ እተን ዘረባ፣ እተን ቃላት ዝብለን ዘሎ ሰብ እዚ ኻይ ዝተባህለ ማሻ ኣላህ ካይበለ፣ እዚ ክእለት ሂቡካ ዘሎ ሲ ረብል ዓለሚን ደኣሉ እምበሪ ንስኻ ኣይኮንካን ኣምፂእካዮ። ረሲዕዎ ሰብ እዚ ብዛ እዋን እዚኣ ናባኻ ጥራይ እንድሕር ደኣ ኣልጊብዋ እቲ ሓይሊ ዘለካ ወይ ድማ እቲ ብልጫ ዘለካ ኣብዚ ካብኡ ኣብሊፁካ ኮይኑ ዝስምዖ ዘሎ ገለ ወይ ድማ ዝሪኦ ዘሎ ሲ ነዛ ነገር እዚኣ ናባኻ እንድሕር ደኣ ኣልጊብዋ፣ ኣክንዲ ናብ ረብል ዓለሚን ስብሓነ ወተዓላ ዝመልሳ ናባኻ ጥራይ እንድሕር ደኣ ኣልጊብዋ እንታይ ክኸውን ኣሎ ማለት እዩ? ጠይብ፣ እዚ እቲ ዓይኒ ንብሎ ወይ ድማ እቲ ሓሰድ ገለ ንብሎ ኣብዚ እንድሕር ደኣ ምስኣ ይትምነይ ኣሎ እዛ ነገር እዚኣ ንስኻ ክትጠፍኣካ ወይ ድማ ክትውሰድ ካባኻ ወይ ድማ ንኽትስእና፣ እዚ ሓሰድ ይበሃል። እታ ካልኣይቲ ግን ዓይን ኣልእዕጃብ፣ ያኒ ናይ ምግራም ዓይነት ዓይኒ ትኸውን። ዋይ ተገሪሙ ሓደ ሰብ፣ ዋይ ክንደይ ደኣ ኣለታ እዚ፣ ክንደይ ጽቡቕ ገይረታ። እዚኣተን ዓይኒ እዚኣተን ወይ ድማ ቃላት ካብ መልሓስ ናይ ወዲ ሰብ ዝወፅእ እዚ እቲ ብጣዕሚ ጎዳኢ ንብሎ ማለት እዩ ነቲ ወዲ ሰብ። እዚኢታት ንሓንሳብ ስብሓንላህ ዓይኑ ይዐውሮ ንሓደ ሰብ፣ እዝኑ የፅምሞ ንሓደ ወዲ ሰብ፣ ኣእጋሩ ስብሓንላህ በቃ ከምዘይከይድ ወይ ካልእ ሕማማት ንሓደ ሰብ ስብሓንላህ ያኒ ኮፍ ኣቢልዎ እንታይ ዝበሃል ኣብ ዓራቱ ከምዘይትስእን ከምዘየብልን በቃ ሰብ ክፀርዎ ከብሎ ደኣ ኣሎ እምበሪ ንሱ ባዕሉ ክንቀሳቐስ ከምዘይክእል ገለ እዚታት ኩሉ ሙምኪን እዚታት ኩሉ ሲ ስብሓንላህ ያኒ ዝኸውን ነገር እዩ። እቲ ዓይኒ ትቐትል እንድሕር ኮይና ሲ ጠይብ ትሕቲኣ ዘሎ ካልእ ኩሉ ነገራት ክትገብር ትኽእል እያ፣ እቲ ዓይኒ ወይ ድማ እቲ ስሕሪ። እዋ፣ ስለዚ ስኒ እቲ ዘውድእ ይኹን ወይ ሸለል እውን ክገብር ይኽእል ማለት እዩ እዚ። እዋ። ብሓቂ ብዘይ ጥርጠራ። ብዘይ ምጥርጣር። ጠይብ፣ እንታይ ይብል ኣሎ ሓደ ሓውና ድማ፣ ኣብ መጀመርያ መርዓ ብፍላይ ድማ ኣብቲ ሰብኣይን ሰበይትን መጀመርያ ዝራኸብሉ ግዜ ወይ ዝኣትውሉ ናብ ገዝኦም ብዙሕ ፀገማት ይርከብ እዩ እሞ እንታይ እዮም ክገብሩ ዘለዎም እዞም ሰብኣይን ሰበይትን ይብል ኣሎ። ኦኬ፣ ምናልባት መስመር ኣቢልና ኣሎ መስለኒ። ኦኬ፣ ክሳብ ዝመፃና፣ ኣቡ ሓኒፋ እንሻላ መስመር ኣብይዎ ኣሎ። ክንፅበ ኢና። ባረከላ ፊክ። ኣቡ ሓኒፋ ሕጂ መፂኻ ኣለኻ። ሰሚዕካ ኣላህ እታ ሕቶ? ይሕፈዝኩም እንሻላ። ላላ፣ ስማዕኩ ኣነ ሓደ ምሰምሓ። እወ፣ ክልተ ሰብ ተመርዕዮም ንመጀመርያ ግዜ ኣብ ዝራኸብሉ ግዜ ወይ ድማ ገዝኦም ዝኣትውሉ ወይ ኣብ ፍራሽ ዝራኸብሉ ከምዚ ዓይነት ኣብ ሰብኣይን ሰበይትን ኣብቲ መርዕኦም ብዙሕ ፀገማት ይርከብ እዩ እሞ እንታይ ክገብሩ ኣለዎም እዞም ሰባት እዚኦም ኣብ መርዓ ብፍላይ ድማ ሓደሽቲ ዝምርዓዉ ዘለዉ? እዚታት ሕጂ ንበሎ፣ ኣደምሶን፣ ኣብ በዓል፣ ከምዚ ናይ በዓል ሞሮኮ ገለ ዘሎ ሓደ ከምዚ ልሙድ ማለት እዩ። ኣብ መንጎ እቶም ኣዕሩኽ ዘለዉ ናይ እቶም ዓርኪ ርእሲ ገለመታት ዝበሃሉ፣ ከም ፀወታ ገለ ዝገብርዎ። እዚ ብልምዲ እዮም ንሳቶም ዝወስድዎ። ከምዚ ምሽ ኣለካ፣ እንታይ ኢና ንብል፣ ንቡር ወይ ድማ ባህሊ፣ ከም ባህሊ ከምዚ ወስድዎ። ባህላዊ ነገር ማለት እዩ። ጀዛከላ ኸይራን። ሕጂ ንሳቶም እንታይ ይፅሕፉ ኣብ ኢዶም ሓደ ሓደ ክዛረበሉ ይደሊን እየ። ሓደ ሓደ ነገራት ዝፅሕፍዎ ነገራት ኣሎ ኣብ ኢዶም። እዞም ሰባት እዚኣቶም ሰላም ይብልዎ ነቲ መርዓዊ። ሰላም፣ ሰላም ይብልዎ። እሱ ሕጂ ኣብ ካልኡ ስለ ዘሎ ኣብቲ ናይ ምድላው ገለመታት ስለ ዘሎ ንሱ ከመይ ይኸይድ ኣሎ እቲ ውራይ ገለመታት ንሱ ኣየስተባህልን እዩ። ሙምኪን ንሱ ንባዕሉ ንኻልኦት ኣዕሩኽቱ ከምዚኣ ገብር። ግን ደኣ ከነ ኣብታ እዋን እቲኣ፣ ጠይብ፣ ኣብ ካልኡ ስለ ዘሎ ኣየስተባህልን። በቃ ነዛ እንታይ ዝበሃል ሰላም፣ ሰላም፣ ሰላም ይብሎ ማለት እዩ። ጠይብ፣ ለይቲ ከምዛ ምስ ሰበይቱ ምስ ኣበለ ማለት እዩ፣ ምስ ገዝኡ ምስ ኣተወ፣ እንታይ ዝበሃል፣ ኣብ ዓራቱ ክድቅስ ኢሉ ተኣሲሩ ሓድር። ተሰሪዎ ድዩ ዝበሃል? እዋ፣ ተሰሪዩ ሓድር። ጠይብ፣ ነታ፣ ኸላስ፣ ተሰሪዩ ሓድር እዩ። ነታ ሰበይቱ ቀርባ የብላ ገለ። ጠይብ፣ ሓጂ ኣብዚ ዝዝከሮ ትዝ ዝብሎ፣ ጠይብ፣ ነቶም ኣዕሩኽቱ ይእክቦም ማለት እዩ። እንታይ ጌርኩምኒ? ዋ፣ ንሕና ንዓና ስፔሻል ድራር ካይድረርካና፣ ጠይብ፣ ኣይንገድፈካን ኢና። ጠይብ፣ ፈእዚ ሓደ ዓይነት ናይ ስሕሪ እዩ። ሓተ ከም ባህላዊ ደቂ ሰባት ዝገብርዎ። ወኣሰር ናቱ ርኢኻዮ፣ ከመይ፣ ያኒ፣ ስብሓንላህ፣ ያኒ፣ ነቲ ዓርኮምሲ፣ ስብሓንላህ፣ ኣብታ ቀዳመይቲ ለይቲ ምስ ሰበይቱ ከም ዘይቀርብን ከም ዘይብልን ገይሮሞ ማለት እዩ። ከም ፃውታ ዓይነት ዘብልዎ እዞም ሰባት እዚኣቶም ማለት እዩ። እንታይ ይብሉ ነይሮም፣ ሰይድና ሙሓመድ ሰለላሁ ዐለይሂ ወሰለም፣ "من عقد عقدة ونفث فيها فقد سحر، ومن سحر فقد كفر." ጠይብ፣ ሓደ ነገር እቶም ስሕሪ ዝገብሩ፣ ሕጂ እሱ ስሕሪ ኣይኮነን ዝገብር ዘሎ፣ ግን ደኣ ኸኒ ከምዚ እዮም ዝገብሩ ኢሉ ምሳሌ ንኽህብ ገለ ድማ፣ ጠይብ፣ ለካ ከምዚ እኮ እዮም ዝገብሩ ኢሉ ፈትሊ ኣሲሩ፣ ጠይብ፣ ኣስራ ማለት እዩ። ዳሕራይ ከምዚ ኢሎም ሲ ከምዝን ከምዝን ኢሎም ቱፍ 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 ይብሉላ ነታ ጥማር። ከምዚኣ ዝገበረ ዋላ ክፃወት ኢሉ ዋላ ንዋዛ ገለ ኢሉ እወኒ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም። ጠይብ፣ ፈትሊ ዝኣሰረ፣ ገመድ ዝኣሰረ፣ ቱፍቱፍ ዝበለላ እዚ ስሕሪ ገይሩ፣ ወስሕሪ ዝገብር ሰብ ድማ እዚ ኣብ ኩፍሪ ወዲቑ። እዚ ምስ ወዲ ተባዕታይ ምስ ሰበይቱ ንኻይራኸብ ኣብ ፈለማ ናይ ሓዳሩ ድዩ ወይ ድማ ኣብ መንጎ ሓዳሩ፣ እዚ ካብቲ ቀንዲ እንታይ ዝበሃል ናቱ ሰበብ ናቱ ስሕሪ እዩ። ጠይብ፣ ኣቡ ሓኒፋ፣ ምናልባት ኣቡ ሓኒፋ ብዛዕባ እዚኣ ናይ ብፍላይ ናይ መርዓ ሰብኣይን ሰበይትን እንታይ ክገብሩ ኣለዎም ዝብል እዚኣ ነትመፅእ ዘላ ክንገድፋ መስለኒ፣ ምስታ ሰዓት ኣኺላትና ዘላ። ሓንቲ ሕፅር ዝበለት ግን ኣላ፣ ንዓኣ ክንምልሳ እሞ እቲኣ ግን ብሰፊሑ ምእንታን ክንሪኣ ዝመፅእ ዘሎ ግዜ ማለት እየ። ቅሬታ ኣቋሪፀ ካብኣ። እዚኣ እንታይ እያ? ምናልባት ሓደ እንታይ ይብል ኣሎ፣ ኣብ ገዛ ዓራት ኣሎ እሞ ምናልባት ከምቲ ኩሉ ከምቲ ረሱል ሰለላሁ ዐለይሂ ወሰለም ዝበልዎ ማለት ምግቢ ከም ዕፀው ምግብታት እንድሕር ኣለካ ትኸድኖ፣ ገዛኻ እውን መቕሪብ ክኸውን ከሎ ተዓፁ፣ እዚታት ኣሎ። ሕጂ ግን ኣብ ዓራት እንታይ ልምዲ ኣለና ኢሉ፣ ዓራትካ እንድሕር ደኣ እቲ ፍርናሽ ጠቕሊልካዮ ስኒ ኣብኡ ይድቅሱን እዮም ዝብል ኣሎ እሞ ከመይ እዩ እዚ? ሃል ኣብኡ ይድቅሱ ዶ ወይስ ኣይድቅሱን እዮም ዝብል ይሓትት ኣሎ። እዚኣ ሓፃር ክንገብራ እሞ ምናልባት እታ ሰዓት ኣኺላ ኣላ። ባረከላ ፊክ። ኦኬ። ጠብዓን ቅድሚ ኩሉ እዚኦም ከምዚኦም ዝገብሩ፣ ከምዚኦም ዝገብሩ፣ ከምዚኦም ዝገብሩ ከምቲ ናይ ቅድሚ ሕጂ ዝበልናዮ ኣብ ገይብ ንኻይንኣቱ ንሕና ገለሲ ጠይብ፣ ከምዚ ቁርፅ ኣቢልካ ከምዚኦም ዝገብሩ ገለመታት ኢላ ኣብ ቁርኣንን ኣብ ሱናን ተጠቐሰ ነገር እንድሕር ደኣ ኣለና ኮይኑ ሽዑ ኢና ኢድና ከምዚ ኣፍና መሊእና ኢድና ጨቢጥና ማለት ሲ እንታይ ዝበሃል ክንዛረብ፣ እንታይ ዝበሃል ብዘይ ሓደ ስክፍታ። እታ ዘላትና ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ፍርናሽካ ጠይብ፣ ደቂስካ ፀኒሕካ እንተ ደኣ ዘተስኣካ ነገር ኣሎ ኮይኑ እታ ፍርናሽካ ገዲፍካያ፣ እታ ዓራትካ ገዲፍካዮ ተመሊስካ ክትድቅስ እንድሕር ኮንካ ኢሎም ትነግፎ። ትነግፎ እቲ ዓራት ኣይትፈልጥን ኢኻ። ንስኻሲ ኣብታ ዝኸድካላ እዋን እንታይ እዩ ድሕሪኻ? ጠይብ፣ ኣብዛ ፍርናሽ እዚኣ ዝኣተወ። ጠይብ፣ ፈኩሉ ግዜ ብእንታይ ዝበሃል ብጨርቂ ገለ ብስሚላህ፣ ብስሚላህ፣ ብስሚላህ ኢልና ነቲ ዓራትና ንነግፎ ኣብ እንታይ ዝበሃል ተመሊስና ኣብቲ ዓራት እቲ ቅድሚ ምእታውና። ኣብ ካልእ ሓዲት ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ እንተ ደኣ ኣብ ዓራትኩም ሓደ ነገር ጸኒሕኩም፣ ንሓደ ካብቶም ሰሓባ ርድዋኑላሂ ተዓላ ዐለይሂም እንታይ ይብል ነይሩ ማለት እዩ? ፍርናሹ ኩሉ ግዜ ክኣትዋ ክደሊ እንከሎ ከምዚ ኣይተሓዘለይ ደኣለይ እምበር ኣዳምሶን ከምዚ ሓርኢ ናይ ሰብ ዝሓርኣሉ ገለመታት ኣብቲ ዓራቱ ጸንሑ ምስ ሰበይቱ በኣስ። ጠይብ፣ ፈኢሎሞ ረሱሉላሂ ሰለላሁ ዐለይሂ ወሰለም ተቓዳዲምካ እንታይ ዝበሃል ኣይተብል፣ ለኣኑ እቶም ሸይጣውንቲ ከም ዝገብሩ እዮም። ንሓንሳብ ከምዚ ተረፍ መረፍ ናይ ምግቢ ዘሎ ገለመታት ኣኻኺቦም ኣብኡ ስንድውልካ፣ ንሓንሳብ ዕንጨትታት ገለመታት ኣብቲ እንታይ ዝበሃል ገብሩልካ፣ እዚ ክገብሩ ክእሉ እዮም እቶም ኣጋንንቲ። ስለዚ ተቐዳዲምካ ንስኻ ንደቅኻ ዶ ንሰበይትኻ ዶ ወይ ድማ እታ ሰበይቲ ሰብኣይ ዶ ኾን ከም ዝገብርለይ ዘሎ ገለመታት ቅድሚ ምባላ፣ ጠይብ፣ እቶም ሸይጣውንቲ ከም ዝገብሩ ገዛውትና ርጉጽ እዩ። እዚ ከምቲ ዝገለጹልና ሰይድና ሙሓመድ ሰለላሁ ዐለይሂ ወሰለም ማለት እዩ። ስለዚ ኣብቲ ፍርናሽ እንድሕር ደኣ ጠቕሊልካዮ ክድቅስሉ ይክእሉን እዮም፣ ተጠቕሊሉ ስለ ዘሎ ገለመታት መበሊና ንዓና እንታይ ኣፍሊጥና? ጠይብ፣ እቶም ኣጋንንቲ ናይ ግድን ኣይኮነን ክንዳኻ ቁመቶም ልክዕ ከማኻ እዩ ዝመስል ብእግሩ ዝኸይድ ገለ ናይ ግድን ኣይኮነን። ለኣኑ ንሳቶም ተፈላለየ ቅርጽታት ገለመታት ስለ ዘለዎም ሲ፣ ጠይብ፣ ተጠቕሊላ እውን ሙምኪን መፍቶም ትኾኖም ንዓን። እዋ፣ ተጠቕሊላ ኣላ ሕጂ ዝያዳ ቁሪ እያ ትወና ንገለመታት። ንስኻ እንታይ ይብሉና እንታይ ኢላትና ኣደም ኣብቲ ናይ መጨረስታ እዚኣ ኩሉ ግዜ ከምዛ እንታይ ዝበሃል ኣብ ስቋር ኣብ እዝና ኩሉ ግዜ ክነብላ ማለት እዩ ይብሉ። ጠይብ፣ ካብቲ ዝኸፍአ ነገራት ተምሲሉ ልጋኢቢ ብሻሂድ። ጠይብ፣ ኣው ተምሲሉ ልጋኢቢ ብልሓድር። من أكبر المصائب. طيب، والمعائب، طيب، تمثيل الشاهد بالغائب. ነቲ ገይብ ዘሎ ሕጂ ሰይድና ንበሎ ሕጂ ብዛዕባ ናይ ረብ ልዓለሚን ስብሓን ወተዓላ፣ ረብ ልዓለሚን ክብለና እንከሎ ኢዱ ይዝርግሕ። ጠይብ፣ ፈንስኻ ትብል ላ ዋ ኢድ ከመይ ጌርካ ኣላህ ኢድ ኣለዎ ትብል ገለመታት ንምንታይ ኣለካ ንስኻ ተመሳስል ነቲ ገይብ ምስቲ ድህሱስ ክተመሳስል እዚ እቲ ዝኸፍአ ነገራት እዩ። ብዛዕባ ናይ መላኢካ ክንዛረብ እንከለና እሳቶም ገይብ ስለ ዝኾኑ ኣይተብሎም፣ ኣብ ግምትካ ኣይተሕድሮም። ምስቲ ፍጡር ብዓይንኻ ትሪኦ ብከባቢኻ ዘሎ ምስኡ ኣይትረኣዮ ኣይተብሎ። ኣኑ እሳቶም ንበይኖም እዮም፣ ንሕና ንበይንና ኢና። ብዛዕባ ናይቶም ኣጋንንቲ ገይብ እዮም እዚኣቶም። ጠይብ፣ ከምቲ ናትካ ከምቶም ደቂ ሰብ ጌርካ ኣይትወሰዶም። እቲ ገይብ ገይብ ስለ ዝኾነ ከም ገይብ ጌርካ ትወስዶ፣ በተን ተገሊፀልካ ዘለዋ ተሓቢርካ ትኸይድ። ግን ካብኡ ሕልፍ ኢልካ ንዕኡ ሲ ክተመሳስሎን ክተብሎን ኣይትፈትን ኢኻ ንብል ማለት እዩ። ናትካ ግምታት ጌርካስ ኣይተብል ማለት እዩ። ስለዚ ባረከላህ ፊክ። ሽክረን ኣቡ ሓኒፋ፣ ጀዛከላህ ኸይረን። ምናልባት ግዜ ቁሩብ ፀይባ ኣላ። እንሻኣላህ ዝመፅእ ዘሎ ብስፍሕ ዝበለ እውን ካልእ ክንርኢ ኢና። ክቡራት ተኸታተልቲ፣ ሕቶታትኩም ኣብ ኩሉ ማለት እዩ፣ ኣብ ፌስቡክ ወይ ኣብ ዩቲዩብ ወይ ድማ ኣብ ሳተላይት ትርእዩ ዘለኹም ብቁፅሪ ስልክና 0044 79 47 83 14 17 ኢልኩም ኣብ ዋትስኣፕ ክትልእኩልና ትኽእሉ ኢኹም። ሪኮርድ ጌርኩም ወይ ድማ ፅሒፍኩም ክትሰዱልና ትኽእሉ ኢኹም። ሕቶታትኩም ኣብዚ ክቐርብ እዩ። ናይ ሎምዓልቲ በዚ ወዲእና ኣለና። ሽኩረን ኣቡ ሓኒፋ፣ ጀዛከላህ ኸይረን። እንሻኣላህ ዝመፅእ ዘሎ ግዜ ረቢ የራኽበና። ምስ ኩላትኩም እውን ረቢ የራኽበና። ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ።